ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ ባሕቲ ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታት ድማ እፍልም። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ከርከበት ዝሰላሰል ዘሎ ልምዓታዊ መደባትን ገስጋሱን ተዓዚቡ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ምርግጋጽ ምዕሩይነት መሰላት ጽቡቕ ይስጉም ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ብሞያ ዝሰልጠኑ መንእሰያት ተመሪቖም። ግብጽን እስራኤልን ስምምዕ ምቁራጽ ተኹሲ እስራኤልን ሓማስን ዘላቒ ንምግባር ዘትየን። ኣመሪካ ብምትሕብባር ዴንማርክ ንመራሕቲ ሃገራት ኤውሮጳ ክትጸናጸር ምጽንሓ ተኸሺሑ። ሓደ ሲሶ ካብቲ ብሰንኪ ልዑል ሙቐት ዝስዕብ ሞት ጠንቁ ወሰኽ ዓለማዊ ዋዒ ምዃኑ ተሓቢሩ። ዝርዝር ዜና። ኣብ ንኡስ ዞባ ከርከበት ጽርግያታት፣ ፕሮጀክትታት ማይ፣ ኣብያተ ትምህርትን ካልእን ዘጠቓልል ልምዓታዊ ፕሮጀክትታት ይሰላሰል ኣሎ። ነዚ ካብ ዝጅምር ዓመት ኣቑጺሩ ዘሎ መደባትን ገስጋስን ንምዕዛብ ኣመሓዳሪ ዞባ ጋሽ ባርካ ዑደት ኣካይዱ ኣሎ። ወኪል ኤሪና ኣካል መብራህቱ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ሳምራዊት ሊቭዮ ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ፣ ኣብ ርሑቕ ከባቢታት ንኡስ ዞባ ከርከበት ዘለዋ ምምሕዳራት ከባቢ መሰረታዊ ማሕበራዊ ኣገልግሎት ንኽረኽባ ካብ ዝሓለፈ ዓመት ጀሚሩ ንዝሰላሰል ዘሎ መደባትን ገስጋሱን ንምዕዛብ ካብ 25 ክሳብ 27 ጉንበት ዑደት ኣካይዱ። እቲ ዑደት ካብ ኣማላይ ተበጊሱ ክሳብ ሓረናይ ዝቕጽል ዘሎ መስርሕ ህንጸት ጽርግያ ኣብ ምምሕዳራት ከባቢ ሎካይብ፣ ኣታይ፣ ኣግማይትን ካልኦት ከባቢታትን ዝተኣታቶ ዘሎ ፕሮጀክትታት ቀረብ ዝስተ ማይ፣ ኣብ ምምሕዳራት ከባቢ ኣታይ፣ ኣግማይትን ኣካይደን ኣብ ምጽፋፍ ዝበጽሓ ትካላት ትምህርቲ፣ ኣብ ኣታይ ዝበጋገስ ዘሎ ንጥፈታት ኮማዊ ጀራዲን፣ ከምኡውን ንጥፈታት መደበራት ጥዕና ሎካይብን ኣግማይትን ዘጠቓለለ ነይሩ። እቲ ልምዓታውን ኣገልግሎታውን ንጥፈታት ብውህደት ፕሮጀክታት ዓዲ ሃሎ፣ ክፍሊ ህንጻዊ ልምዓት ዞባ ጋሽ ባርካ፣ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ፣ ምምሕዳር ንኡስ ዞባ ከርከበትን ህዝቢ እተን ተጠቀምቲ ከባቢታትን እዩ ዝሰላሰል ዘሎ። ነቲ ስራሕ ዝከታተሉ ዘለዉ ኣካላት ኣብ ዝሃብዎ መብርሂ፣ እቲ ከባቢ ምስ ዘለዎ ራሕቅን ባህርያዊ ብድሆታትን ጎኒ ጎኒ እቲ ዝትግበር ዘሎ ፕሮጀክትታት ዝርግሐ ኣገልግሎት ኤሪተል፣ ትካላት ጥዕናን ፍሉይ ጠመተ ክግበረሉ ኣዘኻኺሮም። ኣምባሳደር ማሕሙድ ምስ ተግበርቲ ናይቲ ስራሕን ወከልቲ ህዝብን ኣብ ዝገበሮ ምይይጥ፣ እቲ ዕማም ኣብ ምዕባለ እቲ ከባብን መስተርሆ ነበርትን ንዘለዎ ኣስተዋጽኦ ብምጥቃስ፣ ኣብ እዋኑ ንኽዛዘም ብወገን ምምሕዳር ዞባ ጋሽ ባርካ ዘድሊ ምትሕብባር ከም ዝግበር ኣረጋጊጹ። ኣብቲ ዑደት ጸሓፊ ህግደፍ ኣብ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ፣ ዋና ዳይሬክተር ክፍሊ ህንጻዊ ልምዓት ምምሕዳር ዞባ ጋሽ ባርካ ኢንጂነር እድሪስ ኢብራሂም፣ ከምኡውን ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ዝርከቦም ሓለፍቲ ተሳቲፎም ነይሮም። ኤርትራውያን ተቐማጦ እስራኤል፣ ዱበይን ሰሜን ኢማራትን ወትሩ ንኹሉ ድልዋት ብዝብል ቴማ ጽምብል መበል 30 ዓመት ናጽነት ብኽብ ዝበለ ማዕርግ ኣብዒሎም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ማሕበረኮም ኤርትራውያን ነበርቲ እስራኤል ብ29 ጉንበት ኣብ ከተማ ተል ኣቪቭ ኣብ ዘካየዶ ብባህላውን ስነ ጥበባውን መሰናድኦታት ዝደመቐ ምዕሩግ ስነ ስርዓት ዝተሳተፉ ዜጋታት፣ ውዳቤታቶም ብምሕያል መደባት ሃገራዊ መኸተ ንምድንፋዕ ተሳታፍነቶምን ኣበርክቶኦምን ንምዕዛዝ ቃሎም ኣሐዲሶም። እቲ ጽምብል ብመንእሰያት ዝቖመት ሓዳስ ጉጅለ ባህሊ ብዘቕረበቶ ሃገራዊ ጣዕመ ዜማታት፣ ግጥምታትን ካልእ ትሕዝቶን ደሚቑ ምንባሩ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ዱባይን ሰሜን ኢማራትን ዝቕመጡ ዜጋታት ብ27 ጉንበት ኣብ ቀጽሪ ቤት ጽሕፈት ቆንስል ሃገረ ኤርትራ ኣብ ዱባይ በዓል ናጽነት ጸንቢሎም። ኣብቲ ስነ ስርዓት ዝተረኽበ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ መበል 30 ዓመት ናጽነት ጥሙር መኸተ ህዝብና ድሙቕ ዓወታት ኣብ ዘመዝግበሉ ዘሎ እዋን ይበዓል ምህላዉ ፍሉይነት ከም ዘለዎ ብምጥቃስ፣ ዮሃንኡ ንመላእ ህዝቢ ኤርትራን ሓይልታት ምክልኻሉን ገሊጹ። ኣቦ መንበር ማሕበረኮም ዱባይን ሰሜን ኢማራትን ኣቶ ዓብደልቃድር መሓመድ ስዒድ ብወገኑ፣ ወትሩ ንኹሉ ድልዋት ዝብል ናይ ሎሚ ዓመት ቴማ ንሕሉፍን መጻእን ዘተኣሳስር ረዚን መልእኽቲ ዝሓዘለ ምዃኑ ብምጥቃስ፣ ኤርትራዊ ኣብ ዝሃለወ ይሃሉ ንጉዳይ ሃገሩ ወትሩ ድሉው ከም ዝኾነ ገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ 31 ጉንበት ኣብ መወሸቢ ማእከላት ዞባታት ማእከል፣ ደቡባዊ ቀይሕ ባሕሪ፣ ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 33 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 27 ኣብ ኣስመራ ዞባ ማእከል፣ ሰለስተ ኣብ ዓሰብ ዞባ ደቡባዊ ቀይሕ ባሕሪ፣ ክልተ ኣብ ሰንዓፈ ዞባ ደቡብ፣ ሓደ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 16 ኣብ ዞባ ማእከል፣ 15 ኣብ ዞባ ጋሽ ባርካ፣ 10 ድማ ኣብ ዞባ ደቡብ፣ ብጠቕላላ 41 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4094 በጺሑ ኣሎ። 3853 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈለዩ፣ 227 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 31 ጉንበት 2021። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝሓለፈ 30 ዓመታት ማሕበራዊ ፍትሒ ብምንጋስ ኩሉ ጾታ ማዕረ መሰል ዝረኽባላ ስልጥንቲ ሃገር ንምውናን ኣብ ዝተኻየደ ጻዕሪ ምቕሉል ኣበርክቶ ከም ዝገበረን ዘተባብዕ ገስጋስ ከም ዘመዝገበን ሓቢሩ። ጋዜጠኛ ፍርቱና ዓንዶም ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ምስ ኤሪና ኣብ ዝገበረቶ ቃለ መሕተት፣ ሃማደአ ኣብ ውሽጢ ሓፈሻዊ ሃገራዊ ዕላማታት ዝነጥፍን ንምዕዋቱ ዝሰርሕን እምበር፣ ንበይኑ ተነጺሉ ዝሰርሕ ከም ዘይኮነ ብምጥቃስ፣ ንቕሓት ሕብረተሰብ ኣብ መሰላት ደቂ ኣንስትዮ ኣብ ምብራኽ፣ ቁጠባዊ ዕቤት ደቂ ኣንስትዮ ኣብ ምርግጋጽ፣ ከምኡ እውን ኩሉ መዳያዊ ተሳታፍነተን ኣብ ምዕዛዝ ዘተኮረ ንጥፈታት ከም ዘሰላሰለ ኣረዲኣ። ዓቕምኻ እውን ክብ ክብል ይኽእል እዩ ማለት እዩ። ኣበይ እዩ እቲ ሓያል ጎነይ፣ ኣበይ እዩ እቲ ድኹም ጎነይ እውን እዚ ከተለሊ ክትክእል ኣለካ ማለት እዩ። ስለዚ ዝተፈላለየ ንጥፈታት ብምክያድ ብዓብዩ ኣረኣእያ ናይቲ ሕብረተሰብ ብፍሉይ ከኣ መሪሕ ተራ ክጻወታ ደቂ ኣንስትዮ ምእንቲ ከኣ ንቕሓተን ክብ ከብላ እቲ ዝሓየለ ቃልስን ጻዕርን እቲ ማሕበር ይገብር ማለት እዩ። ኣብ 1979 ኣብ እዋን ብረታዊ ቃልሲ ንጹር ራእይ፣ ተልእኾን ዕላማን ሒዙ ዝተመስረተ ማሕበር ክሳብ ሕጂ ሸውዓተ ጉባኤታት ከም ዘካየደ፣ ዕማማቱ ብኣድማዕነት ንምትግባር ድማ ኣብ ሽዱሽተ ዞባታት ሃገርና ክሳብ ዓድታት ዝወርድ ውዳቤታት ብምዝርጋሕ፣ ከምኡ እውን ኣብ ወጻኢ ጨናፍር ብምስራት ከም ዝነጥፍ ወይዘሮ ተኽኣ ብተወሳኺ ገሊጻ። ቁጠባዊ ዕቤት ደቂ ኣንስትዮ ንምዕባይ እውን ከከም ደረጅኡ መበገሲ ዝኸውን ናይ ልቓሕ ዕድላት ተራሒቑ ከም ዘሎ፣ ድሮ እውን 14,000 ኣባላት ኣብ ንግዳውን ሕርሻውን ንጥፈታት ተዋፊረን ምህላወን ብምጥቃስ፣ ኣብ መጻኢ ዝያዳ ኣድማዒ ንምግባሩ መደብ ከም ዘሎ ኣብሪሃ። እንዳኸድካ እውን ናይ ትዕዝብትታት ናይ ምውሳድ ዝጎደለን ናይ ምምላእ ስራሕ እውን ይግበር ማለት እዩ። እዚ ሕጂ ኣዝዩ ሓጋዚ እዩ። ምእንትን ተማሂረን ደው ከይብላ እውን መበገሲ ዝኾነን መሳርሒ እውን ብለቓሕ እቲ ማሕበር ይህበን እዩ ማለት እዩ። ስለዚ ብጥርሑ ዝበሃል ማሕበር ኣይህብን እዩ። ከም ዝኾነ NGO ኣይኮነን ሃማደአ። ሃማደአ ጽዒርካ ሰሪሕካ ናብራኻ ተመሓይሸሉ ባይታ ዝፈጥር ትካል ስለ ዝኾነ ሕጂ መሰልጠኒ ዝኾነ መስርሒ ዝኾነን መበገሲ ብለቓሕ ይህበን እሞ ለቓሐን ምስ መለሳ ኸዓ እንደገና ተገዚኡ እቲ ንብረት ከኣ ኣብ መዓላ ክውዕል ከም ዘለዎ ተገይሩ ከኣ ንኻልኦት ዕድላት ይፈጥር ማለት እዩ። ደቂ ኣንስትዮ ሞያ ኣጥርየን መነባብሮኦን ንኸመሓይሻ እውን ስልጠናታት ከም ዝወሃበን ዝሓበረት ፕሬዚደንት ሃማደአ፣ ድሕሪ ናጽነት ዝተፈላለየ ሞያዊ ስልጠናታት ንኣስታት 18,000 ደቂ ኣንስትዮ ከም እተዋህበ፣ ኣብ መዳይ ትምህርቲ ድማ 3 ሚልዮን ናቕፋ ዝግመት ደገፍ ንደቂ ኣንስትዮ ከም እተገብረ ገሊጻ። ንብዙሓት ደቂ ኣንስትዮ ከኣ ናብረአን ከም ዘመሓይሻ ተገይሩ እዩ። ኣብዚ ሕጂ ዝያዳ ኣተኩሮ ንገብረሉ ከኣ ብፍላይ ኣንስቲ ስውኣት፣ ደቂ እቶም ሕድሪ ዝገደፉልና ክዝኽትሙ ስለ ዘይብሎም፣ ክጠምዩ ስለ ዘይብሎም፣ ኣብዚኤን ዝቐንዐ ሞያዊ ስልጠናታት ብምሃብ ናብረአን ከመሓይሻ ከም ዘለወን ተገይሩ ብዙሓት ከኣ ረባሕቲ ኮይነን እየን። ተፋትሓ ደቂ ኣንስትዮ ወይ ብዘይሕጋዊ መገዲ ውላድ ዝረኸባ እሞ ደቀን ባዕለን ዝኣልያ ደቂ ኣንስትዮ፣ እዚኤን ምእንትን ከይጀጅዋ፣ ደቀን ናይ ምዕባይ ሓላፍነት እውን ተሰኪመን ከዕብያ ዘለወን ተኽእሎ ጥራይ ኣብቲ ዘቤታዊ ዘይኮነ ግዳም ወፂኤን እውን ሰሪሐን ናብረአን ክገብራ ከም ዝኽእላ ንምሕባር እውን ኣብዚኤን ዘድሃበ እውን ኣብቲ ምምሕዳራት ወሪድና መጽናዕቲ ተገይሩ እውን ክስልጥና ከም ዘለወን ይግበር እዩ ማለት እዩ። እቲ ሞያዊ ስልጠና ጥራይ ዘይኮነ ሕጂ ኣተሓሳስበአን፣ ኣጠቓቕማ ገንዘብ፣ ካልእ ዝምልከት እውን ትምህርቲ ንህበን ኢና ማለት እዩ። ከም ውጽኢት ናይቲ ማሕበር ምስ ናይ ስራሕ መሻርኽቱ ዘካየዶ ጎስጓሳት፣ ንቕሓት ሕብረተሰብ ኣብ ጎዳእቲ ልምድታትን ሳዕቤናቱን እናዓበየ ብምምጽኡ፣ ክሽቦ ደቂ ኣንስትዮን መርዓ ትሕቲ ዕድመን ኣዝዩ ከም ዘንቆልቆለ፣ የግዳስ ሓሓሊፍካ ዝረአ ዘይሕጋዊ ተግባራት ስለ ዘሎ፣ ንምቑጻዩ ምስ ዝምልከቶም ኣካላት ብምውህሃድ ቀጻሊ ጻዕሪ ከም ዝግበር ኣፍሊጣ። ሃስያታት ናይ ክሽቦ ኸኣ ብሚኒስትሪ ጥዕና ዝተዳለወ ጭቡጥ ሓቅታት ዘለዎ ዶኩመንታሪ ፊልም ምድላዉ፣ ነዚ ጎስጓስ ተገይሩሉ ቀዳማይ ገጽ እቲ ኣፍልጦ ምዕባይ፣ ካልኣይ ገጽ እቲ ዝትግበር ዘሎ ብቓልዕ ሰብ ክሪኦ ምኽኣል፣ ሳልሳይ ገጽ ከኣኒ ኣብቲ ስጉምትታት ምውሳድ። ብቪድዮ እዚአን ኣምቡላንስ ቪድዮ ጌርካ ኣብ ፈቐዶ ገጠራት ክሪኦ ከም ዘለዎ ህዝቢ ተገይሩ። እቲ ተሓቢእካ ዝግበር ናይ ክሽቦ ስራሕ ክሳብ ክንደይ ኣሰቃቒ ምዃኑ ኸኣ በዚ ዘይጓሃየን ዘይተጨነቐን ሰብ ኣይነበረን። ክሽቦ ክትብል ከለኻ፣ ቃል ክትሰምዓ ከለኻ፣ ክትገብራ ከላ እታ ትኽንሽብ ኣደ ግን ብጣዕሚ የብለካ እዩ። ደረጃታት ኣለዎ። ብዙሓት ደቂ ኣንስትዮ ኸኣ፣ ህፃውንቲ ኸኣ ብዙሓት ተኸሲረን እየን ማለት። ፕሬዚደንት ሃማደአ ወይዘሮ ተኻ ተስፋ ሚካኤል ኣብ መወዳእታ፣ ኣፍራይነት ደቂ ኣንስትዮ ኣብ ቦታ ስራሕ ንምድንፋዕን ንምውሓስን፣ መንግስታዊ ይኹና ናይ ግሊ ትካላት ንመውዓሊ ቆልዑ ዓቢ ቆላሕታ ሂበን ክሰርሓሉ ኣተሓሳሲባ። ኣብ ንኡስ ዞባ ዓዲ ቀይሕ ናይ ክልተን ሰለስተን ኣዋርሕ ሞያዊ ስልጠናታት ዝቐሰሙ 107 መንእሰያት ብ29 ጉንበት ተመሪቖም። ኣብቲ ስነ ስርዓት ምምራቕ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም፣ ሰልጠንቲ 75 ብስነ ጽባቐ ጸጉሪ ርእሲ፣ 32 ድማ ብኤዲቲንግ ዝሰልጠኑ ምዃኖም ብምጥቃስ፣ ብዝቐሰምዎ ሞያታት ምንጪ ቁጠባዊ እቶቶም ብምውሓስ መነባብሮኦም ከመሓይሹ ትጽቢት ከም ዝግበር ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግድኡ፣ ሰልጠንቲ ረኺቦሞ ብዘለዉ ዕድል ንካልኦት ኣርኣያ ክኾኑ ተላብዩ። ኣብቲ ኣጋጣሚ ብሰንኪ ቅጥዕታት ምክልኻል ኮቪድ-19 ተወንዚፉ ዝጸንሐ ምዕዳል ሽልማት ዒንደማሶ ን35 ብሉጻት ተምሃሮ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ ዘስምዖ ቃል፣ ካብቶም ዝተሸለሙ ተምሃሮ እተን ዝበዝሓ ደቂ ኣንስትዮ ምዃነን ንተወዳዳርነተን ዘነጽር ምዃኑ ጠቒሱ፣ ወለዲ ደቆም ኣብ ትምህርቲ ብሉጻት ኮይኖም ክወጹ ተርኦም ከዕዝዙ ኣተሓሳሲቡ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ኣግራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ግብጽን እስራኤልን ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ዘላቒ ንምግባር ኣብ ዘኽእል ጉዳይ ዘትየን። ኣብቲ ኣብ ከተማ ካይሮ ዝተኻየደ ርክብ ብዛዕባ ዝተበጽሐ ስምምዕ ዝገልጽ ወግዓዊ ሓበሬታ እኳ እንተዘየለ፣ ነቲ ዝተበጽሐ ስምምዕ ንምውሓስ ኣገዳስነቱ ልዑል ምዃኑ ግና ምስቲ ጉዳይ ቅርበት ዘለዎም ወገናት ይእምቱ። ኣብቲ ናይ ላዕለዎት ሰብ መዚ ርክብ ጉዳይ ዳግመ ህንጸት ወሽመጥ ቃዛ ከም እተዘተየሉ ተፈሊጡ ኣሎ። ግብጺ ብደብዳብ እስራኤል ዝዓነወ ትሕተ ቅርጺ ወሽመጥ ቃዛ ዳግም ንምህናጽ ፍርቂ ቢልዮን ዶላር ሓገዝ ክትገብር ከም እተመባጽዐት ይዝከር። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ብዝተኻየደ ን11 መዓልታት ዝቐጸለ ግጭት፣ ህይወት ልዕሊ 250 ሰባት ከም ዝጠፍአን ከቢድ ትሕተ ቅርጻዊ ዕንወት ከም ዝወረደን ጸብጻባት ይጠቕሱ። እቲ ደብዳብ ብመንጎኝነት ግብጺ ድሕሪ ዝተበጽሐ ስምምዕ ኣቋሪጹ ከም ዘሎ ይፍለጥ። እስራኤልን ምንቅስቓስ ሓማስን በብወገኖም ከም እተዓወቱ እዮም ክሕብሩ ጸኒሖም ዘለዉ። ሃገራዊ ወኪል ጸጥታ ኣሜሪካ ማለት ናሳ ብምትሕብባር ዴንማርክ ኣብ ልዕሊ መራሕቲ ሃገራት ኤውሮጳን ኤውሮጳዊ ሕብረትን ንዓመታት ዝቐጸለ ናይ ስለያን ምጽንጻንን ንጥፈታት ከካይድ ምጽንሑ ተኸሺሑ። ብመሰረት እዚ ፈለማ ብሬድዮ ዴንማርክ ዝተቓልሐ ሓበሬታ፣ እቲ ኣሜሪካዊ ትካል ጸጥታ ንናይ ዴንማርክ ትሕተ ባሕርያዊ መስመር ኢንተርነት ተጠቒሙ ካብ 2012 ክሳብ 2014 ኣብ ልዕሊ ፖለቲከኛታትን መራሕትን ጀርመን፣ ፈረንሳ፣ ሽወደንን ኖርወይን ናይ ምጽንጻን ንጥፈታት ከም ዘካየደ ተሓቢሩ። በዚ መሰረት ናይ ጽሑፍ መልእኽትታት፣ ናይ ቴሌፎን ዝርርብ፣ ብመንገዲ ኢንተርነት ዝግበር ምርምራት፣ መጽናዕትን ዝርርብን ናይቶም መራሕቲ ሃገራትን ፖለቲከኛታትን ይጠልፍ ምንባሩ ሬድዮ ዴንማርክ ኣፍሊጣ። እቶም ንጥፈታቶም ብወኪል ሃገራዊ ጸጥታ ኣሜሪካ ዝፍለጥ ዝነበረ ቻንስለር ጀርመን ኣንገላ መርከል፣ ሚኒስተር ጉዳያት ወጻኢ ጀርመን ነበር ፍራንክ ቫልተር ስቲንመር፣ መራሕቲ ተቃወምቲ ፖለቲካውያን ሰልፍታት ጀርመንን ከም ዝርከብዎም እቲ ዝተኸሸሐ ሓበሬታ የነጽር። ፕረዚደንት ፈረንሳ ኢማኑኤል ማክሮንን ቻንስለር ጀርመን ኣንገላ መርከልን መንግስታት ኣሜሪካን ዴንማርክን ብዛዕባ እቲ ዝተኸሸሐ ስለያዊ ንጥፈታት ሙሉእ ሓበሬታ ብምሕታት ዘይቅቡል ክብሉ ኮኒኖም ኣለዉ። ምኽሻሕ ናይቲ ብወኪል ሃገራዊ ጸጥታ ኣሜሪካ ዝተኻየደ ስለያዊ ንጥፈታት መንግስቲ ኣሜሪካ ዕብለልኡ ኣብ ኤውሮጳ ንምርግጋጽ ክወስዶ ንዝኽእል ስጉምትታት ዘጉልሕ ምዃኑ ዝጠቐሱ ተንተንቲ ህሉው ኩነታት ሃገራት ምዕራብ ኣብ ንሓድሕደን ተጻረርቲ ዝብለን ሃገራትን ዘካይድኦ ናይ ስለያን ምጽንጻን ንጥፈታት ብቕሉዕን ስውርን ከካይዳ እዚ ናይ ፈለማ ከም ዘይኮነ ይገልጹ። ዓመታዊ ብዝኽሰት ጸፍዒ ሙቐት ካብ ዘጋጥም ሞት እቲ ሓደ ሲሶ ብሰንኪ ወሰኽ ዓለማዊ ዋዒ ዝስዕብ ምዃኑ ሓድሽ ዝተኻየደ መጽናዕቲ ሓቢሩ። ተርእዮታት ጸፍዒ ሙቐት ካብ ዓመት ናብ ዓመት እናዛየደ ይመጽእ ከም ዘሎ፣ ንሱ ዘስዓቦ ሞት እውን ከም ዝወሰኸ ዝጠቐሰ እቲ መጽናዕቲ፣ ንሳዕቤናት ምውሳኽ ዓለማዊ ዋዒ ዘጉልሕ ምዃኑ የረድእ። እንተኾነ ግን፣ እዚ ብሰንኪ ጸፍዒ ሙቐት ዝምዝገብ ዘሎ ሞት፣ ምስቲ ምውሳኽ ዓለማዊ ዋዒ ዝጠንቆም ባርዕ መሮር፣ ዘይንቡር ኩነታት ኣየር፣ ዕልቕልቕን ህቦብላን ዘውርድዎ ዘለዉ ሰብኣዊ ክሳራ ክነጻጸር እንከሎ፣ ኣዝዩ ንኡስ ምዃኑ እዩ እቲ ክኢላታት ይሕብሩ። ካብ ቀንዲ ጠንቅታት ምውሳኽ ዓለማዊ ዋዒ ንኣከባቢ ኣብ ግምት ዘየእተወ ንጥፈታት ሰባት ምዃኑ ዝሕብሩ ክኢላታት፣ ንምግትኡ ብዕቱብ ምስ ዘይስራሕ፣ ሰብኣውን ንዋታውን ክሳራታት ብዝተዓጻጸፈ ክዛይድ ከም ዝኽእል እዮም ዘጠንቅቑ። ምውሳኽ ዓለማዊ ዋዒ ብዝጠንቁ ክሊማዊ ምምዝባል፣ ልዕሊ 400 ሚልዮን ሰባት ንዝተፈላለየ ባህርያዊ ሓደጋታት ተቓሊዖም ምህላዎም ኣቐዲሞም ዝተኻየዱ መጽናዕትታት ይገልጹ። መንግስቲ ቻይና ስድራ ቤታት ሰለስተ ቆልዑ ክወልዱ ከም ዘፍቀደ ማዕከናት ዜና እታ ሃገር ኣቃሊሐን። መንግስቲ ቻይና ነዚ ስጉምቲ እዚ ዝወሰደ ብዝሒ ህዝቢ እታ ሃገር ካብቲ ክበጽሖ ዝተደለየ መጠን ክድይብ ከም ዘይከኣለ ብምሕባር እዩ። ኣብ 2020 ቁጽሪ ህዝቢ ቻይና ብ12 ሚልዮን ጥራይ ከም ዝወሰኸ፣ እዚ ድማ ድሕሪ 1960ታት እቲ ዝተሓተ መጠን ብምዃኑ፣ ኣብ ዓቕሚ ሰብ ኣሉታዊ ጽልዋ ክህልዎ ከም ዝኽእል እዩ ክግለጽ ጸኒሑ። ኣብ ቻይና ኣቐዲሙ ሓንቲ ስድራ ቤት ሓደ ቆልዓ ጥራይ ክህልዋ ንዝጸደቐ ሕጊ ኣብ 2016 ናብ ክልተ ክብ ከም ዘበሎ ይፍለጥ። ይኹን እምበር፣ ክልተ ቆልዑ ጥራይ ምውላድ ኣብ ማሕበረ ቁጠባዊ ገስጋስ እታ ሃገር ኣሉታዊ ጽልዋ ከም ዝገበረ እዩ ተገምጊሙ። በዚ ድማ ስድራ ቤታት ሰለስተ ቆልዑ ክወልዳ ዘፍቅድ ሕጊ ንምትእትታው ኣብ ውጥን ከም ዝጸንሐ ይግለጽ። ናይ መወዳእታ ዜና። መንግስቲ ጫድ ሰራዊት ሪፓብሊክ ማእከላይ ኣፍሪቃ ኣብ ልኡላዊ ግዝኣቱ ኣትዩ ኣብ ልዕሊ ሰራዊቱ መጥቃዕቲ ከም ዝፈጸመ ብ30 ጉንበት ከሲሱ። በቲ ንወተሃደራዊ ነቑጣ ዒላማ ዝገበረ መጥቃዕቲ ሽዱሽተ ኣባላት ሰራዊቱ ከም እተቐትሉ መንግስቲ ጫድ ሓቢሩ ኣሎ። መንግስቲ ጫድ መልሰ ግብሪ ክህበሉ ከም ዝኽእል የጠንቅቕ ብምህላዉ፣ ኣብ መንጎ ክልቲኤን ሃገራት ወተሃደራዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ገሊጾም። ይኹን እምበር፣ ብወገን ሪፓብሊክ ማእከላይ ኣፍሪቃ ዛጊት ዝተዋህበ ወግዓዊ መግለጺ የለን። መንግስቲ ጫድ ኣህጉራዊ ማሕበረሰብ ነቲ ኩነታት ክከታተሎ ኣተሓሳሲቡ ኣሎ። እዚ ኣብ መንጎ ጫድን ሪፓብሊክ ማእከላይ ኣፍሪቃን ተኸሲቱ ዘሎ ሓድሽ ወተሃደራዊ ምትፍናን ንውሽጣዊ ጸጥታዊ ዘይምርግጋእ እተን ሃገራት መሊሱ ዘጋድድ ምዃኑ ምስቲ ከባቢ ቅርበት ዘለዎም ወገናት ይእምቱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስታት ዜና ክደግመልኩም። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ከርከበት ዝሰላሰል ዘሎ ልምዓታዊ መደባትን ገስጋሱን ተዓዚቡ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ምርግጋጽ ምዕሩይነት መሰላት ጽቡቕ ይስጉም ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ብሞያ ዝሰልጠኑ መንእሰያት ተመሪቖም። ግብጽን እስራኤልን ስምምዕ ምቁራጽ ተኹሲ እስራኤልን ሓማስን ዘላቒ ንምግባር ዘትየን። ኣመሪካ ብምትሕብባር ዴንማርክ መራሕቲ ሃገራት ኤውሮጳ ክትጸናጸን ምጽንሓ ተኸሺሑ። ሓደ ሲሶ ካብቲ ብሰንኪ ልዑል ሙቐት ዝስዕብ ሞት ጠንቁ ወሰኽ ዓለማዊ ዋዒ ምዃኑ ተሓቢሩ።